ሎሚ ኣብ ህይወት ናይ ሓደ ቃንዛ ናብ ስልጣን፣ ቃልሲ ናብ ሓይሊ፣ ሕልሚ ናብ ክውንነት ዝቐየረ ሰብ ንወስደኩም። ኣብ ንኡስ ዕድሚኡ ወለዱ ስኢኑ ካብ ኣብ ጎደናታት ሙምባይ ምድቃስ ክሳብ ንጉስ ቦሊውድን ሓደ ካብቶም ኣብ ዓለምና ኣዝዮም ዕዉታት ተዋሳእትን ምዃን፣ ጉዕዞኡ ብዛዕባ ኮኸብነት ጥራይ ዘይኮነስ ኣብ ሕልምኻ ፈጺምካ ተስፋ ዘይምቑራጽ እዩ። እዚ ዛንታ ሻሩክ ካን እዩ። እንኳዕ ናብ ፌምላይን ደሓን መጻኹም። ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንጥሕል። ንሎሚ ድማ ቅያዊ ህይወት ናይቲ ናይ መላእ ዓለም ልቢ ዝሰዓረ ንጉስ ቦሊውድ ሻሩክ ካን ሒዝናልኩም መጺና ኣለና። ሻሩክ ካን ብ2 ሕዳር 1965 ኣብ ኒው ደልሂ ሂንዲ ተወሊዱ። ኣቦኡ ተጋዳላይ ናጽነት፣ ኣዲኡ ድማ ዳኛን ማሕበራዊ ሰራሕተኛን እያ ነይራ። ሻሩክ ከምቲ ሎሚ ዝነብሮ ዘሎ ጽባቐ ዘለዎ ህይወት ኣይነብርን ነይሩ። ንእስነቱ ብድሆታት ዝመልኦ እዩ ነይሩ። ሻሩክ ኣብ ማእኸላይ ህይወት ኣብ ዝነበረሉ ቤተሰብ እዩ ዓብዩ። ኣብኡ ድማ መብዛሕትኡ ግዜ ብህይወት ምንባር ኣጸጋሚ እዩ ነይሩ። ይኹን እምበር ንፉዕ ተምሃራይን መወዳእታ ዘይብሉ ሕልሚ ዘለዎ ብርቱዕ ቆልዓን እዩ ነይሩ። ኣብ ትምህርቲ ጥራይ ዘይኮነስ ኣብ ስፖርት፣ ብፍላይ ከኣ ክሪኬት፣ ሆኪ ከምኡ እውን ኩዕሶ እግሪ ይፈቱ ነበረ። ህይወት ግን ናይ ባዕላ ፈተናታት ሒዛ ትጽበዮ ነይራ። ሻሩክ ወዲ 15 ዓመት ጥራይ ከሎ ኣቦኡ ብሕማም ካንሰር ስኢኑ። ዓለሙ ተበታቲና። እዚ እሞ ሕሰብዎ፣ ሓደ ንእሽተይ ወዲ ደኽታም፣ ክብደት ቃንዛ ተሰኪሙ፣ ግን ከኣ ገና ዓብዪ ክሓልም ዝደፍር። መብዛሕትኦም ሰባት ተስፋ ምቖረጹ ነይሮም። ሻሩክ ግን ኣይገበሮን። ሓደ እዋን ውሑድ እየ ዝድቅስ፣ ኣበርቲዐ ይሰርሕ፣ ህይወት ሓጻር ከም ዝኾነት ስለ ዝፈልጥ ድማ ዓው ኢለ ይስሕቕ ኢሉ ነይሩ። ካብ ቃልሱ ዝሃነጾ ኣተሓሳስባ ከምኡ እዩ ነይሩ። ኣብ ዩኒቨርሲቲ ደልሂ ሻሩክ ናብቲ ስነ ቁጠባ ዝተምሃረሉ ውሩይ ኮሌጅ ሃንስራጅ ተጸንቢሩ። ድሒሩ ድማ ካብ ጃሚያ ሚልያ ኢስላሚያ ብማስ ኮሙኒኬሽን ማስተርስ ዲግሪ ረኺቡ። እቲ ሓቀኛ ክፍሉ ግን መድረኽ ትያትር እዩ ነይሩ። ሻሩክ ካን ብመምህርነት ዳይሬክተር ትያትር ባሪ ጆን ንሞያኡ ኣጽርይዎ። ኣብዚ እዩ ድማ እቲ ሓቀኛ ፍቕሩ ዝረኸቦ፣ ተዋስኦ። ኣብ መወዳእታ 1980ታት ሻሩክ ከም ፋውጂ 1989 ዝኣመሰሉ መደባት ሒዙ ናብ ዓለም ቴሌቪዥን ኣትዩ። ኣብኡ ድማ ናይ ኣቢማንዩ ራይ ተራ ተጻዊቱ። ብቕዓቱ ብኡ ንብኡ ኣቃልቦ ስሒቡ። ድሒሩ ኣብታ ብዛዕባ ቃልሲ ስነ ጥበባውያን ሰርከስ ትገልጽ ዛንታ ሰርከስ ተዋሲኡ። ሰባት ከስተብህልዎ ጀመሩ። ገና ከም ኮኸብ ዘይኮነስ ከም ሓደ ንዕቤት ዝተመደበ ጥረ ንፉዕ መንእሰይ። ልክዕ ሞያኡ ኣብ ዝጀመረሉ እዋን ግን መሊሱ ትራጀዲ ኣጋጠመ። ኣዲኡ ብሞት ተፈለየት። ልቡ ዝተሰበረ ሻሩክ ካብ ሓዘኑ ንምህዳም ናብ ሙምባይ ተጓዓዘ። ሻሩክ ዳርጋ ምንም ከይሓዘ ናብ ሙምባይ መጺኡ። ኣብ መደበራት ባቡር ደቂሱ፣ ጠምዩ፣ ተስፋ ስኢኑ። ኮይኑ ግና ሓንቲ መዓልቲ ነዛ ከተማ እዚኣ ክገዝኣ እየ ኢሉ ብልቡ ሕሽኽ በለ። ከምኡ ድማ ገበረ። ናብ ሙምባይ ምስ በጽሐ ኣብ ውሽጢ ሓደ ዓመት ንኣርባዕተ ፊልምታት ፈሪሙ። ደው ዘይብል ጉልበት፣ ስሕበትን ፍሉይ ቅዲ ተዋስኦን ብቕጽበት ተፈታዊ ገይርዎ። ጉዕዞ ፊልም ሻሩክ ካን ብዲዋና ዝጀመረ ኮይኑ ሱፐር ሂት ኮይና። እታ ፊልም ሽልማት ፊልምፌር ብሉጽ ናይ ደቂ ተባዕትዮ ኣዕዊታቶ። ቦሊውድ ድማ ሓድሽ ሱፐርስታር ረኺባ ነይራ። ሻሩክ ግን ከም ካልኦት ውሑስ ፍቕራዊ ተራ ዝጻወቱ ሓደሽቲ መጻእቲ ዘይኮነስ ሓደጋታት ይወስድ ነይሩ። ኣብ ከም በዓል ባዚጋር ከምኡ እውን ዳር ዝኣመሰላ ፊልምታት ኣሉታዊ ተራ ተጻዊቱ። ኣብ ዳር ከም ውጥረት ዝመልኦ ኣፍቃሪ ዘርኣዮ ብቕዓት ንተዓዘብቲ ኣሰንቢዱ እኳ እንተነበረ፣ ብዙሕ ዕዮታት ዘለዎ ምዃኑ እውን ኣረጋጊጹ። ኣብዚ ንክሰማማዕ ዘይኮነስ ፍሉይ ንክኸውን ከም ዝመጸ ንዓለም ኣርእይዋ። ብድሕሪኡ እታ ንኹሉ ዝቐየረት ፊልሚ መጺኣ፣ ዲልዋለ ዱልሃንያ ለጃንየንጌ፣ ብDDLJ እውን ትፍለጥ። እዛ ፊልም እዚኣ ክብረ ወሰን ቦክስ ኦፊስ ጥራይ ኣይሰበረትን፣ ንሻሩክ ካን ንጉስ ሮማንስ ገበረቶ። ሎሚ እውን እንተኾነ DDLJ ኣብ ታሪኽ ሲኒማ ህንዲ እታ ዝነውሐ ግዜ ዝጸንሐት ፊልም እያ። ካብ ሽዑ ጀሚረን ከም ዲል ቶ ፓጋል ሃይ፣ ኩች ኩች ሆታ ሄ፣ ካቢ ኩሺ ካቢ ጋም፣ ሞሃበታይን ዝኣመሰላ ፊልምታት ናብቲ ኣዝዩ ፍቱው ኮኾብ ናይቲ ወለዶ ቀይሮምዎ። ሰባት ፊልምታቱ ጥራይ ኣይኮነን ዝዕዘቡ ነይሮም፣ ኣብ ገጸ ባህርያቱ ይኣምኑ ነይሮም። ሻሩክ ካን ንሲኒማ ህንዲ ይገዝእ ጥራይ ዘይኮነስ፣ ዓለማዊ ምልክት እውን ይኸውን ነይሩ። ከም በዓል ዴቭዳስ፣ ማይ ኔም ኢዝ ካን፣ ካል ሆ ና ሆ፣ ቪር ዛራ፣ ኦም ሻንቲ ኦም፣ ፓታን ዝኣመሰላ ፊልምታት ሒዙ ንዓሰርተታት ዓመታት ደረጅኡ ኣመስኪሩ። ሻሩክ ካን ተዋሳኣይ ጥራይ ኣይኮነን፣ ራእይ ዘለዎ ነጋዳይ እውን እዩ። ንሱ ወናኒ ናይ ምፍራይ ኩባንያ ሬድ ቺሊስ ኢንተርቴይመንትን ናይ ጋንታ IPL ካልካታ ናይት ራይደርስ KKRን እዩ። ካብ ኣብ ጎደናታት ምድቃስ ክሳብ ብሚልዮናት ዝቑጸራ ኩባንያታት ምውናን፣ ህይወቱ ናይ ብሓቂ ጨርቂ ናብ ሃብቲ ዝበዝሐ ዛንታ እዩ። ሻሩክ ካን ክንድዚ ዝኣክል ድሕሪ ምዕዋት እውን እንተኾነ ውድቀት ኣጋጢምዎ እዩ። ፊልምታቱ ፍሎፕ ኮይነን፣ ነቐፍቲ ይጠራጠርዎ ነበሩ። ሓደሽቲ ተዋሳእቲ ንኮኾብነቱ ብድሆ ኣቕሪቦምሉ፣ ጽንዓቱ ግን ፈጺሙ ኣይተሰበረን። ሓደ እዋን ዓወት ንፉዕ መምህር ኣይኮነን፣ ውድቀት ትሑት ይገብረካ ኢሉ ነይሩ። እቲ ትሕትናን ናይ ምስራሕ ድሌቱን ንዓሰርተታት ዓመታት ኣብ ላዕሊ ኣጽኒሕዎ። ሻሩክ ካን ኣብ ሓቀኛ ህይወት ዝሰርሖ ፍቕራዊ ዛንታ ከም ፊልምታቱ ምልክት እዩ። ቅድሚ ነዊሕ እዋን ፍሉጥ እንተይኮነ ምስ ጋውሪ ቺበር ኣብ ፍቕሪ ወዲቑ። ሃይማኖታውን ባህላውን ፍልልያት እኳ እንተነበረ ንፍቕሮም ተቓሊሱ። ድሕሪ ናይ ዓመታት ቃልሲ ብ1991 ተመርዕዮም። ሎሚ ሰለስተ ቆልዑ ማለት ኣርያን፣ ሱሃናን ኣብራምን ተባሪኾም ኣለዉ። ስድርኡ ድማ እቲ ዝሓየለ ዓንዲ ደገፉ ኮይኑ ይቕጽል ኣሎ። ሎሚ ሻሩክ ካን ተዋሳኣይ ጥራይ ኣይኮነን፣ ትካል እዩ። ዓለማዊ ምልክት፣ ምልክት ንግዲ፣ ልዕሊ ኩሉ ድማ ምልክት ተስፋ እዩ። ካብ ዋላ ሓንቲ ዘይነበሮ ወዲ ክሳብ ኩሉ ዘለዎ ሰብኣይ፣ ተስፋ እንተዘይቆሪጽካ ሕልሚ ብርግጽ ከም ዝፍጸም ህይወቱ መርትዖ እያ። ዛንታ ሻሩክ ካን ቃንዛ ግዝያዊ፣ ጽንዓት ግን ነባሪ ምዃኑ ይምህረና። ዘኽታምነት ናብ ዕድል፣ ቃልሲ ናብ ሓይሊ፣ ሕልሚ ድማ ናብ ዕጫ ቀይርዎ። ሻሩክ ካን ካብ ጎደናታት ደልሂ ተሲኡ ንጉስ ቦሊውድ ክኸውን እንተኽኢሉ፣ ሕልምታትና ክንገድፎ እንታይ መመኽነይታ ኣለና? ብሕግታት ኣይትተኣሰሩ ዝብል ቃላቱ ዘክር። ንዝኾነ ሰብ ኣይትጉዳእ፣ ፈጺምካ፣ ፈጺምካ ድማ ተስፋ ኣይትቑረጽ። እዚ ዛንታ ሻሩክ ካን ጥራይ ኣይኮነን፣ እዚ ንኹላትና ትምህርቲ እዩ። ኣብ ነብስኹም እመኑ፣ ዓለም ድማ ብኣኹም ክትኣምን እያ። በዚ ንምእማኑ ዘጸግም ዛንታ ተነቓቒሕኩም ተኾንኩም፣ ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር፣ ከምኡ እውን ሳብስክራይብ ብምግባር ቤተሰብ ይኹኑ።